የቀረቤታ ባለፈው ሳምንት የውጭ ባለሀብቶች እንታይና ንሰምዕ ዘለና ኣብዚ ዶናልድ ትራምፕ ሓደ አብይ አሕመድ ነዚ ካብ ግብፂ ዝመጽእ ዘሎ ኩነታት ይዕዘቦ ስለ ዘሎ and there is no way ንሱ ሱቕ ኢሉ ክጽበያ ከምዚ ኩነታት he has to do something እቲ something ክገብሮ ዝደሊ ዘሎ ዝበሃል ዘሎ ድማ ብዝተኻለና መንገዲ ንዶናልድ ትራምፕ ኣብ ጎንና ክንገብሮ ክንክእል ኣለና otherwise ናቱ ኣብ ስልጣን ናይ ምጽናሕ ኩነታት ኣዝዩ ከቢድ ክኸውን እዩ እዚ ክልተ ሰለስተ ዓይነት ሪፖርት ንርኢ ኣለና መጀመርያ I'm going to give you ስለምታይ አብይ አሕመድ ናብ ዶናልድ ትራምፕ ገጹ aggressively ናይ ምልማን ካምፔን ክጅምር ከምዞ ትራምፕ ጋር የተለየ ቀረቤታ አላቸው የተባሉት እነዚህ ሶስት ሰዎች የአብይ አህመድ አገዛዝ ከአሜሪካን እየገጠሙ ያለውን ብርቱ ፈተና ለማስቆም የሚችሉትን እንዲያደርጉና በየፊናቸው ለፕሬዝዳንት ትራምፕ መልእክቱን እንዲያደርሱ የቀረበላቸውን ጥያቄ መቀበላቸውም ተመልክቷል። ያልተለመደ የተባለውና የአብይ አህመድ አገዛዝ በዲፕሎማሲ ረገድ ከፍተኛ ኪሳራ ውስጥ መግባቱን ባጋለጠው በዚሁ የሽምግልና ጥያቄ ዙሪያ በአገዛዙ በኩል መረጃው እንዳይወጣ ከፍተኛ ጥንቃቄ ባለው ሂደት እየተከናወነ እንዳለ ተገልጿል። አብይ አህመድ ባለው እጂ እንታይና ንሰምዕ ዘለና ኣብዚ this is a very interesting topic and a very timely manner ማንም ሰብ ድማ ኣስተውዒሉ ክሪኦ ዘሎ ኮይኑ ስማዓኒ ኣብዚ እንታይ እቲ ኣበይ ክገብሮ ዝፍትን ዘሎ ኣብዘን ዝሓለፋ ሒደት መዓልታት እንድሕሪ ኣስተውዒልኩም ክልተ ሰለስተ ሪፖርት ወፂኡ ኣሎ። ሓደ ሪፖርት ካብ ስቴት ዲፓርትመንት ናይ ኣሜሪካ እቲ ቢዝነስ ክላይመት ናይ ኢትዮጵያ ንኢንቨስትመንት ምቹእ ከም ዘይኮነ እዚ ድማ ንዓቢ ኣመን ኣገዳሲ እዩ ምክንያቱ ናይ ወፃኢ ኢንቨስትመንት ተዘይረኺቡ ቁጠባ ናይ ኢትዮጵያ ኣብ ሰንኮፍ ስለ ዘሎ ክፍንጀር ይኽእል ሰርቫይቭ ክገብር ኣይክእልን እቲ ዘሎ ወጥርታት ክሃድእ እንተኮይኑ ሞር ናይ ወፃኢ ኢንቨስትመንት ክኣትዎ ክኽእል ኣሎ ኤክስፖርት ክገብር ኣሎ ነቲ ናይ IMF ዕዳታት ንክኸፍል እንተኮይኑ እቲ ዘለዎ ዕድላት ኣብ ስልጣን ክቅፅል ከኽእሎ ዝኽእል ነገራት ማለት እዩ ነዚ ንምቕያር ናይ ግድን ምስ ኣሜሪካ ዘሎ ዝምድና ክቕየር ኣለዎ ስለዚ ዝኾነ ይኹን ኢትዮጵያዊ ዲፕሎማት ከይዱ ክፈትሖ ከም ዘይክእል ይፈልጥ እዩ እንታይ ሓሲቡ ካልኦት ነዚ ጉዳይ እዚ ኣማልኽቲ ኮይኖም ጻድቃን ኮይኖም ከማልድሉ ዝኽእሉ እዩ ዝደሊ ዘሎ መን እዮም እዞም ከማልድሉ መሪፅዎም ዘሎ ናይ እስራኤል ቤንያሚን ነተንያሁ ናይ ኢማራት ቤን ዛይድ እዚ ንጉስ ናይ ኢማራት ማለት እዩ ሳልሳይ ድማ ሓደ ፓስተር እዩ ኣብ ኣሜሪካ ቅድሚ ሕጂ እውን ናብ ኢትዮጵያ መፅዩ ኢትዮጵያ ሃገር ኣምላኽ እያ ብምባል ንዶናልድ ትራምፕ ቀራቢ እዩ ስለዝኾነ ፅልዋ ክገብረሉ ክእል እዩ ሬቨረንድ ዝብልዎ ግርሃም ዝብልዎ ሓደ ዓብይ ፓስተር ዝነበረ ወዱ እዚኣቶም እዮም እቶም ክምሕፅ ናይ መወዳእታ ከማልድሉ ዝኽእሉ ናብ ዶናልድ ትራምፕ ከይዶም ወል እቲ ንሪኦ ፀናሕና ዶናልድ ትራምፕ ምስ ግብፂ ዘለዎ ዝምድና ኣብ ግምት ምእታዊ የድሊ ስለዚ ዶናልድ ትራምፕ ኣብዚ እዋን እዚ ንኢማራት ክሰምዕ ይኽእል ዶ ንእስራኤል ክሰምዕ ይኽእል ዶ የስ ደፍኒትሊ ክሰምዕ ይኽእል ኢማራት ከምኡ ድማ እስራኤል ንዶናልድ ትራምፕ ከስምዕዎ ይክእልን እዮም ክንብል ኣይንኽእል ኢና የግዳስ ዶናልድ ትራምፕ ብውልቁ ንቤንያሚን ነተንያሁ እውን ኣይፈትዎን እዩ ዝበሃል he has a problem with this guy ብድሕሪ መጋረጃ ሒዞሞ ስለ ዘሎ እምበር ነተንያሁ ንባዕሉ ገለ ካብቶም ዘይፈትዎም ሰባት እዩ ግን ኣብታ ስልጣን ንክፀንሕ ከምኡ ድማ እቲ ዘለዎ ረብሓታት ንክሕሉ ምስ ናይ እስራኤል ሎቢ ጥብቂ ዝኾነ ዝምድና ስለ ዘለዎ እዚ ናይ አብይ አሕመድ ፈተነ ቀሊል ፈተነ ክኸውን ኣይኮነን ነዚ ኤርትራ ብፍላይ ብፓብሊክ ዲፕሎማሲ ኣብ ስራሕ ምስራሕ ከድልየና እዩ ስለምንታይ ገሊኹም ኣለኹም እንታይ እሞ አብይ ዘይፈተኖ ደሎ ገለ ትብሉ ኣለኹም ንስኻትኩም ድሓን ናትኩም ርእቶ ኣነ ከም ናተይ ትምኒት ከም ሓሳብኩም ይኹነልና እያ ዝብል ንሕና ንኩሉ እንተታት ግምት ምግባር ፅቡቕ ይበሃላ ያነ ምክንያቱ ብዛዕባ ሃገር ክትዛረብ ከለኻ ኩሉ ዓይነት ፖሲቢሊቲ ሲናሪዮስ ፕላነት ክኾኑሎም ባህልቲ ኢና ኣትሊስት ከም ኣክቲቪስት ወይ ከና ሚድያ ኮይና ንዛረቦ ዘለና ነቲ ንእሽተይ ወለዶ ንብዙሕ ነገራት ኣብ ግምት እዩ ክኸይድ ክሓስብ ከም ዘለዎ የዛረብ እምበር ኣብ ኤርትራ ዘሎ ፖለቲካ ከምኡውን መራሕቲ ናይ ኤርትራ ናይ ናትና ቻነል ክከታተሉ ይውዕሉ እዮም ዝብል ግምት የብልና ስለዚ መንግስቲ ኤርትራ ክንብል ከለና ቀጥታ ነቶም መራሕቲ ንዛረብ ዘለና ከይመስለኩም ምክንያቱ I don't think they have time ነዚ ቻነል እዚ ትሕዝቶታት ናትና ክሰምዑ ንሕና ግን ነቲ ዝመፅእ ወለዶ ዝመፅእ ከመይ ኢሉ ክሓስብ ኣለዎ ምናልባት ካባይ ዝንእሱ ብዙሓት ክህልው ስለዝኽእሉ ፅባሕ ንጎ ድማ ሃገር ሶም ክርከብዋ ስለዝኾኑ ናይ ፖለቲካ ትምህርቲ ድማ ስለዘይብልና ማለት ፖለቲካ ዩኒቨርሲቲ ከይድካ ክትምሃር ተራ ሰብ ፖለቲካ ስለዘይምሃር ኮን ደኾን ገለ ቁሩብ ፅልዋ ንገብር ወይ እውን ኣተሓሳስባ ንቕይር ካብ ዝብል ሓሳባት ዝመፅእ እዩ ኣብዚ ቀረባ ኣብ ኢትዮጵያ ዘሎ ኩነታት ኣብ ግምት ኢኻ እዚ ኣብ ዝፍትኖ ዘሎ ዕሽነት ከም ዘይኮነ ወይ እውን ፅላለ ከም ዘይኮነ ትፈልጥ ኢኻ ካብ ባንክ ዓለም ከምኡ ድማ IMF ወርልድ ፉድ ፕሮግራም ካልኦት ዓበይቲ ዩኒሴፍ ዓበይቲ ትካላት ናይ ዓለም ዝወፁ ዘሎ ሓበሬታ
ኢትዮጵያ ከመይ ኩነታት ወዲቓላ ይዝብል ዘሎ ኣብ ኢትዮጵያ 21.4 ሚልዮን ህዝቢ ህፁፅ ዝኾነ ሰብኣዊ ሓገዝ ከም ዘድልዮም 21 ሚልዮን እዚ ክንደምንታይ ብዝሒ ዘለዎ ማለት ምዃኑ ህዝቢ እዚ ሓደ ሕምሲት ዲኻ ክትብሎ ወላ ሓደ ስድስት ዝኸውን ህዝቢ ኣብ ህፁፅ ዝኾነ ረድኤት ዘድልዮ ምዃኑ እዩ ዝንገር ዘሎ ኣብ ውሽጢ ዓዲ 4.5 ሚልዮን ካብ ገዝኦም ዝተፈናቐሉ ካብ ናብሮኦም ካብ ገዛ ሂወቶም ሰንክቲ ዘሎ ኩናትን ዕግርግርን ዝተመዛበለ ህዝቢ ከም ዘለዎም 12 ሚልዮን ቆልዑ ህፁፅ ዝኾነ ሰብኣዊ ሓገዝ ከም ዘድልዮም ዘሎ 12 ሚልዮን ቆልዑ ማለት እዩ 8.3 ሚልዮን children out of school ትምህርቲ ዕድል ካብ ትምህርቲ ዕድል ተነፊግዎም ዘሎ 8.3 ሚልዮን 9,100 ዝኾኑ ቤት ትምህርታት ብሰንኪ ኩናት ተዓንዩ ወይ እውን ተደምሲሱ ኣሎ ማለት እዩ 24% people living below the national poverty line ስለዚ ብዓለም ደረጃ ኣብ 2010 ብናይ ኢትዮጵያ ደረጃ ኣብ 2015-16 ብዘውፅዎ መፅናዕቲ ናይ ድኽነት ዝበሃል ካብዚ ንታሕቲ ዘሎ ድኽነት ኢሎም ብዓለም ካብ ዘውፅዎ 24% ህዝቢ ኢትዮጵያ ሓደ ርብዒት ማለት እዩ ሓደ ብርሲ 4 ኣብቲ ናይ ድኽነት ኣንኬል ይነብር ከም ዘሎ እዩ ዝንገር እዚ ድማ ኣብ ዝቐረባ ወርልድ ባንክ ዘውፅኦ ድማ መሊሱ ንላዕሊ ገፁ ይኸይድ ከም ዘሎ people living below $3 a day poverty line ከምኡ ድማ እቲ poverty line ዝበሃል ኣብ ኢትዮጵያ ክንደይ ይብልዎ ኣለዉ $3 ንመዓልቲ $3 ንመዓልቲ ብ30 እንተርቢሕካዮ $9 ንወርሒ ማለት እዩ እዚ ከዓ $9 ኣብ ብዙሕ ዘረባ ደኳትር ዝኽፈልዎ ደሞዝ ምዃኑ እዩ ዝንገር ኣብ ኢትዮጵያ እዚ ምስቲ ምንሃር ዋጋታት ኣብዚ እዋን እዚ እቲ ቀደም ተሓንት ምኾነ ነይሩ ሕጂ ግን ምስቲ ምንሃር ዋጋታት እዚ ንብዙሓት ሰባት ሃስዩ ዘሎ እዩ 68.7 ድማ are multidimensionally poor ኢሎምካ ተገሊፆም ኣለዉ ስለዚ እቲ ዘሎ ፀገም ክትሪኦ ከለኻ ኣብይ ኣሕመድ ናይ ግድን እዩ ገለ ነገር ከይደሊ ብወገን ኣሜሪካ ክመፅእ ዝኽእል ፀቕጢ ከምዚ ገዳ ወይ ገለ ከይገበረትሉ ዳላ እቲ ንኢንቨስትመንት ክላይመት ሕማቕ እዩ ዝብል ካምፔይን ጥራይ ነቲ መንግስቲ ናቱ ኣመና ፍራጃይል ዘሎ ንዑ ናይ ምፍንቃል ተኽእሎ ዝለዓለ ምዃኑ ደንቀነ እውን ወርልድ ባንክ ዘውፅኦ መፅናዕቲ ርኢና ነርና ኣብ ኢትዮጵያ ዓብ ፀገም ከም ዘሎ ድኽነት ካብ 33% ናብ 43% ገፁ ደይቡ ከም ዘሎ ዝብል ማለት እዩ ስለዚ ኣብይ ኣሕመድ ካብ ዜሮ ተበጊሱ ኣይኮነን ኩናትን ዕግርግርን ነዚ ንዶናልድ ትራምፕ ኣማልድነት ናይ ዶናልድ ትራምፕ ንኽረክብ ንኩሎም ከማልድሉ ዝኽእሉ ዝልምን ዘሎ እንዳለ ተገልጿል። አብይ አህመድ ባለፈው ሳምንት ከሶማሌ ክልል ሆኖ ለአሜሪካው የ2025 የኢንቨስትመንት ሪፖርት ቀጥተኛ ባልሆነ መልኩ የሰጠው ምላሽ ተጨማሪ ዲፕሎማሲያዊ ኪሳራ እንዳስከተለበትም ይነገራል። ኢትዮጵያ የምትሰራው የኮሪደር ልማት ዜጎችን እያፈናቀለ ነው፣ የንብረት ባለቤትነትን እየነጠቀ ነው በሚል በአሜሪካን ሪፖርት ላይ የተገለጸውን የኮነነው አብይ አህመድ የአሜሪካንን ስም ሳይጠራ በምንሰራው ስራ የሚቀኑ ራሳቸው ብሓፈሻ በአሜሪካ ዕጉብ ከምዚ የለን ኣሜሪካ ትገብሮ ዘላ ይሃስዮ ስለ ዘሎ እቲ ዝዓበየ ፀገም ግን ወላ ኣብይ ኣሕመድ ዝገበረ እንተገበረ ኣብ ትሕቲኡ ነቲ ዝደልዮ ክገብሩ ዝኽእሉ ዓቕሚ ዘለዎም ዲፕሎማሲ የብሎምን ስምዑ ኣብዚ የተዘረጉ ነገሮች ካሉ ለህዝብ ማሳወቅ ነው። በምን መልኩ ነው? ማንም እኮ የሚቃወም የለም ከሰይጣን ካልሆነ በስተቀር በኢትዮጵያ ወደብ የማግኘት ጉዳይ ላይ ማንም ሰው። ነገር ግን በምን መልኩ ነው? ቀደም እንደነገርኩሽ ከኢቭን አይደለም ጎረቤት ሀገር ጋር ቀርቶ እዚህ ሀገር ውስጥ ባለ እንኳን ግጭትና ውጊያ ችግሩን በሰላማዊ መንገድ መፍታት ፈልገን ነው ያሉን ፕሬዝዳንት። ግን ይሄን በኋላ እንመጣበታለን ብዬ አስባለሁ። ይሄንን ማድረግ ከተቻለ አሁንም ከኤርትራ ጋር በተለይ ከወደቡ ጋር አንዳንድ ጊዜ እኮ የኛም ዲፕሎማሲ የሚያሳክራው ነገር አለ። ባለፈው አዳራሽ ውስጥ ትዝልሽ እንደሆነ በጣም ብዙ ምሁራን በተገኙበት እኔም ሐሳብ አቅርቤ ነበር ከወደብ ጋር ተያይዞና አንዳንዱ ከአንዳንዶቹ ጋር የማንግባባበትም ነገር ተፈጥሯል። ዲፕሎማሲያችን እየተቃኘበት እየሄደበት ያለው መንገድ ተገቢ አይደለም። እንታይ ዝብል ዘሎ ሕቶ ናይ ኣብ ደገ ባሕሪ ማንም ኢትዮጵያዊ ዝሓቶን ኣገዳስነት ዘሎ ወይ ማንም ኢትዮጵያዊ ዘገድስ ነጥቢ እዩ። ሓደ ኣብ ትሩፋት ደይ ኮይኑ ሕቶ ናይ ኣብ ደገ ባሕሪ ናይ ኢትዮጵያ ዘይርድኦ ሰብ የለን። እቲ ፀገም ግን በናይ መንገዲ ካትሓቶ እዩ ትሕቶ በናይ መንገዲ ብሰላም ብስምምዕ ብዘተ እዩ ክኸውን ዘለዎ እምበር እዚ ሕጂ ንኽተሎ ዘለና ኩነታት ኣይኮነን ኣብ ደገ ባሕሪ ከምፃልና ሃገርና ንኽትበታተን ዝገብር እዩ። ምክንያቱ እዚ ተደጋጋሚ ዝብለኩም ኢትዮጵያውያን ሕቶ ናይ ኣብ ደገ ባሕሪ ቀፃልነት ከም ዘለዎ ኢና ንርኢ ዘለና። ገለገሊኦም ድማ ፓንዶራ ቦክስ ተኸፊቱ ይብሉ። እንታይ ማለት እዚ ኣብ ዘበነ ህወደግ ሓደ ካብቲ
بزيلا خمال كعك تقلص تخلي خاتي هذا زبال حدا نجار نسجير وزنا برجن أب حتى يعرف بحري أب public debate نخور ده يجبرون نير فمالتيو نفسه كفسب متيو أجندات بزعبون خزارب أي فكرني نير إذا خان تايو بعالم حقي قبل لا بيكون نزي نحدا الأولى وحجر بزعبا الأولى ونتنا يكال حجر الأولى ومريتنا يكال حجر أجندا غير كم زراب نبكينا دوست كسكاساس رزقنا بحقتاتنا UN ونا يفكرني معناته نبكينا نكخيدي خاطر زقس الله لذي provocation استكالة دراماتات aggression نبكينا سلازي عدم كل زقبوي جن أبي أحمد نزلنا جرزي بوقع كفيت لهم سلازي تعرف دقة يزاربي أبزي أطريرو دزاربو قداينا يوشت أوس أجام كخيفة حكا شمقلنا غير كوداوي ويشت أوس أجامات كخيفة حكا نبكالو كينات زقبر زلو بفلا يدما روي زخونة دخمات ناي بوليتيكينياتات ناي دبلوماسن عقم بزي بولون بوتاتات دارجا نتو كينات ناب كينات زقسمبر بسلاماو منقدي مفتحكم تزخلو سبات كم زي لو غير يزقد ማቶች ያስፈልጉናል እነኚህን ይዘን ነው መግፋት የሚገባን ይሄ ሲሆን ነው ዓለሙንም እናሳምነውና በዚህ መልኩ በዲፕሎማሲው ተገፍቶ የተሄደበት ነገር ይነገራል ከዛ ውጭ ግን እኔ በጣም ይገርመኝ የኛ ሀገር ላይ ከግድቡ ወደ ወደቡ በሚል ትልጋለች كم ذا سمعوا أناكم أبزيات حنت كتحزلكم أبزيات زبلات أنا تحزن كفالنا أوتومالتي እኔ በጣም ይገርመኝ የኛ ሀገር ላይ ከግድቡ ወደ ወደቡ በሚል አርቲስቶቻችን ጭምር ሳይቀር ሆበል የሚል ነገር በየሚዲያው ሲያሽላሉ ሲሰማ በጣም ነው ያዘንኩት ሆ የሚያጋፍጥ ሙዚቀኛው ምኑም በቃ ገጣሚውም ሆ አይደለም ፖለቲካው በሰከነ መልኩ ዲፕሎማሲው መመራት አለበት ሆ ብለን ጦርነት እንኳን ከፍተም ሆ ተብሎ በስሜት ተነርተን جيتي تي بزحات إثيوبيان زتقاملو زلوهم قربت لي voice of reason دبلوا قربت لي قرب لبونا زلوهم عنا زلوهم أمر زلوهم إذا زجبر زلوا من قدي حدا جنيا من قدي كوك قدي جبوا هون نابلكا كبحري كودب كابتي ديجانا بودب نابلكا زجبر زلوا دراما بدرفتم سنة ما بين غيركا بمنسيات غيركا بروباغندا نتزوبا ناب حدا قاد أتمبر كم نجار زلوا تعقوا زلوا يكونن of course تم سبع جندا أنا أبي ፕሮፓጋንዲስስ ማዓልታ ወስሩም ንስዩ ትፈልጋለች ኢትዮጵያ ወደብ ትፈልጋለች ባለቤትነት አንዱ በኢፍታዊ በሆነ መንገድ ያጣችው አሰብን በኢፍታዊ በሆነ መንገድ አጣለች ከባህር በር ኢፍታዊ በሆነ መንገድ ርቃለች እንድትርቅ ተደርጓል ዛሬ የባህር በር ጥያቄ የወደብ ባለቤትነት ጥያቄ የባለቤትነት ጥያቄ አግጦ የመጣ ጥያቄ ሆኗል አፋድ ግን ምንድነው ያለን ያለው ያው ለዋነኛ سنتاي زبل زلو زي فتحاوي مسألنا يفدق بحري ويونا ودبنا إثيوبيا زي فتحاوي عبقبن تفصمنا كونتاتي زبل زلو okay if that's the case then why don't you go to the ناب هيك كده يتر ويونا بقلبت فردي كده زي فتحاوي كاب حق وصاي زقباكم بحق بتاريخ زقباكم ديغان تزنبر نيرو ابيت فردي خيت كامر محطه كان يركا ودايكا نابيت فردنا بحق المغربكا جن ناب حقي تخيدني واي يو هاف نو كيس شفتي بالكان حقي بالكان كنتاتوني بالكان زخونه نجر امسيخه كتعوتو لتخل بايتا سلا زي رايكا زلو انت كتقبر تمرص علىها اب يوتيوب مسيخه اب هاغراو تلفزيون مسيخه اب مغابياتات مسيخه تقعر سلازي سب دنجيسو كباكا ايكلني معناتو الاولوነት بدنጋጽይ وهابني هاغرتي ዋዛ ይኮነን بدنጋጽን بغلن كشيጥ ዝخل سلازي بفلاي دما ኤርትራን ክብሮ ዝخل ይኮኑ እዚ ترى ኤርትራዊ ነዚ ነገር እዚ دومي يفلحلو ናብ ካለ ነገር ንኸይከይድ እምበር بخمس تزاربو ዘለኹም ንጅቡትን ዓመታት ከፊልና ኢልኩም ንኤርትራ ንኸይትኸፍሉ ዋጋ ዝተኸፈለሉ መሬት በሓይሊ ጎቢጥኩም ንኽትወዙ ትፍትኑ ዘለኹም ካብዚ ንላዕሊ ስምብራት ዘለዎ ስራሕ የለን ኤርትራ ድማ ኤርትራ ከምኡውን ኤርትራውያን ነዚ ኣቕሊልና ንሪኦ ጉዳይ ኣይኮነን ማንም ሰብ ድማ ብኸምዚ ግንዛበ ክሪኦ ይግባእ ንሳቶም መመሊሶም ነታ ኣጀንዳ ስኩዝ ክገብርዋ እዮም ዝፍትኑ ዘለዉ ኣብ መወዳእታ ግን እዛ ነገር እዚኣ ውዕላ ተጠምጢማ ኣብ ልዕሊኦም ሓደጋ ኮይና ክትወድቆም ምዃና ዝተገንዘቡ አይመስለንን ሕጂ ናብ ካልእ የፋኖ ኃይል እያሽመደመደው የሚገኘው የመንግስት ኃይል አሁን ጭንቀት ውስጥ ገብቷል። ከፍተኛ ቁጥር ያላቸው ወታደሮቹን ወደ ወልዲያ እያስገባ መሆኑ መረጃዎች ከስፍራው እየወጡ ነው የሚገኙት። ይሁን እንጂ ፋኖ አሁንም ትግሉን አጠናክሮ ወታደራዊ ኃይሉን አጎልብቶ ወደፊት እየገሰገሰ ትላልቅ ከተሞች ሳይቀሩ በመቆጣጠር ላይ መሆኑ ነው የታወቀው።
በተደጋጋሚ ጊዜያቶች ማስጠንቀቂያ የተሰጣቸው በተለይም የልዩ ኃይልና ሚሊሻው በአማራ ክልል የሚገኙት አሁንስ በቃን ብለው ፋኖን መቀላቀላቸው እየጨመረ መሄዱም ታውቋል። ያ ከምዘንሪዮ ዘለና አንቀጥልና እጅግ በጣም እናመሰግናለን። እንታይና ንርኢ ዘለና ኣብ መንጎ ፋኖን እቲ ወታደራዊ ሓይሊ ናይ ኣብን ኣብ ከቢድ ዝኾነ ግጥም ይኸዱ ከም ዘለውን ኣብ ድማ ሕጂ እውን እንተኾነ ሰራዊት በብዝሒ ናብቲ ወልድያ ግሽና ገለገለ ዝበሃሉ ቦታታት ንዓታቶም ንምቆፀር ብዙሕ ሰራዊት ይደፍእ ከም ዘሎ ይእቱ ከም ዘሎ ካብ ኦሮሞ ካብ ካልእ ናምፅእ ሰራዊት በብዝሒ ይእቱ ከም ዘሎ እቲ ዕላማ ድማ ነዚ ከሲርዎ ዘሎ ወይ ወሪድዎ ዘሎ ስትራቴጂካዊ ውድቀት ካብኡ ወፂኡ ኮንደኾን ገለ መጣልዒ ካርድታት ተረኸበ ምክንያቱ ብፋኖ ዝወርዶ ዘሎ ስዕረት ካልእ መዓዝን ከምፅዓሉ ስለ ዝኽእል ካልኦት ሓይልታት ነቲ ሞራል ናይ ሰራዊቱ እናመዘኑ ኣብ ካልእ ዝገደደ ሓደጋ ክእትውዎ ከም ዝኽእሉ ስለ ዝርዳእ ዘሎ he really wants to ገለ ነገር ንዑ ሰርቫይቭ ንምግባር ክሕግዞ ዝኽእል ነገራት ክገብር ኣሎ እንተደየለ ሸነ መጥቃዕቲ ክገብር ህወሓት ካልኦት ኩሎም ሓይልታት ክብገስዮም በተመሳሳሊ ሞራል ማለት እዩ። ትመለከቷቸው ወንድሞቻችን ከመከላከያ ወደ ነበልባል ክፍለ ጦር የገቡ ሲሆን የነበልባል ክፍለ ጦር ዋና ጦር አዛዥ በመካከላችን ይገኛል። እስኪ ወደ የመጡ ወደ ገቦች ወንድሞቻችን ጥያቄ ከመግባታችን በፊት አምሳ አለቃ ፍቃድ ጥላሁን ክርክሬ እዚህ በመካከላችን ይገኛልና የነበልባል ክፍለ ጦር ዋና ጦር አዛዥ መልእክት እዚ ትሪእዎ ዘለኹም እቲ ናይ ምምራኽ ዓቕሚ ናይ ሰራዊት ናይ ኣቢ ከምኡ ድማ ካብቲ መከላከልያ ብዙሕ ናባቶም ይኣቱ ከም ዘሎን እቲ ኩናት ካብ ግዜ ናብ ግዜ ናበይ ገፁ ይኸይድ ኣሎ ክትግምት ተደሊኻ ኣካይዳ ናይቲ ሰራዊት ኢኻ ትርኢ ካብቲ መከላከልያ ዝብልዎ ዘሎ ወይ እውን ካብቲ ሃገራዊ ሰራዊት ናይ ኣቢ ወይ ናይ ብልፅግና ሰራዊት ብዙሕ ናብቲ ፋኖ ገፁ እዩ ዝኸይድ ዘሎ ዝማርኽ ዘሎ ኣሎ ባዕሉ ናብኦም ዝሕወስ ኣሎ ብኡ መንፅር ድማ ሓለፍቲ ዝነበሩ ተመክሮ ዘለዎም ልዕሊ ኩሉ ድማ ስለያዊ ሓበሬታ ብቐሊሉ ይረክብ ኣሎ ትፋኖ ማለት እዩ ድሕሪ ወታደር ናይ ብልፅግና ዝነበረ ናባኻ ይመፅእ ኣሎ ምስጢራት ሒዘልካ ዝመፅእ ሓበሬታ ሒዘልካ ዝመፅእ ስለዚ እቲ ተሪፉ ዘሎ ሰራዊት መሊሱ ስጋኣት ዝስምዖ ምክንያቱ ወታደራት ዝነበሩ ኩሉ ሰብ ፈልጦ እዩ ምሳኻ ዝነበረ ነቲ ናትካ ኣካይዳኻ ኩሉ ዝፈልጥ ዝነበረ ናብ ፀላኢኻ ክኸይድ ከሎ ናይ ግድን ለውጢ ክትገብር ኢኻ ምክንያቱ እቲ ናትካ ኣካይዳ ናብ ፀላኢኻ ከይዱ ስለ ዘሎ እቲ ፀላኢኻ ትብሎ ዘለኻ ድማ ኣብ ዓዱ መፂኻ ተጥቅዖ እንተለኻ ብዝተፈላለየ መንገዲ ገይሩ ሓደጋ ክወጥቃካ ይኽእል ስለዚ ዓቢ ነቲ ኩናት ንውድኦ ኣለና ንቋዓፀሮ ኣለና ሰራዊት ናቱ እንታይ ይብላ ኣሎ ስምዕዎ ኣብዚ ጊዜ በዓለም አቀፍ ደረጃ የተጎናጸፍናቸውን የዲፕሎማሲያዊ ድሎች ለማክሸፍ እንደ ፈረስ የሚጋልቧቸውን ባንዳዎች በማሰማራት ላይ ይገኛሉ። ለዚህም ደግሞ እንደ ህወሓት፣ ኦነግ ሸኔና ጽንፈኛው ቡድን የመሳሰሉ የውስጥ ተከፋይ ባንዳዎች ከታሪካዊ ጠላቶቻችን ጋር ትስስር በመፍጠር ኢትዮጵያን እየወጉ ያሉ ጸረ ሰላም ኃይሎች መሆናቸውን መገንዘብ ያስፈልጋል። በመሆኑም እነዚህ የውስጥ ባንዳዎችና የውጭ ታሪካዊ ጠላቶቻችን ተቀናጅተው በሀገራችን ደህንነት በሉዓላዊነታችንና ብሔራዊ ጥቅማችን ላይ ያነጣጠረ አደጋና ስጋት የመፍጠር ዓላማን ያነገቡ በመሆናቸው የዘንድሮውን የሰንደቅ ዓላማ ከም ትሪእዎ ዘለኹም መዓልቲ ሃገራዊ መዓልቲ ባንዴራ ናይቲ ሃገር ዝበሃል በዓል ኣለዎም ኣብኡ ብዙሕ ፈኸራታት እዩ ክግበር ቀኒ እዩ ብፍላይ ነቲ ኣብ ውሽጥና ፀላእቲ ናይ ደገ ተላእኽቲ ዝኾኑ መጋበርያ ናይ ደገ ፀላእትና ኮይኖም ኣብ ውሽጢ ዓዲ ኮይኖም ኣብ ሓደጋ ወዲቆ ፈጢሮምና ዘለዉ ቀዳማይ ተረቁ ሓያቡ ድማ ንህወሓት ቀፂሎም ንሸነ ንፋኖ እኳ ፅቡቅ ጌሮም ኣይጠቕስዎን እዮም ምክንያቱ ንህዝቢ ኣምሓራ ክኸስሩ ስለ ዘይደልዩ ጥንቃቐ ብዘለዎ መንገዲ እዮም ምክንያቱ ናይ ፋኖ ቃልሲ ህዝባዊ ቃልሲ ምዃኑ ፅቡቅ ጌሮም ፈሊጦም ኣለዉ ኣብ ትግራይ ክኾን ከለዎ ንህወሓት ክፀርፉ ግን የዋፅኦም እዩ ምክንያቱ ገለ ክፋል ናይቲ ህዝቢ እውን ኣይፈትዎን ንህወሓት ዝብል እምነት ስለ ዘለዎ ንሸነ ክፀርፍዎ ከለዉ ድማ ኣብ ኦሮሚያ ናይ ኦሮሚያ መንግስቲ ስለ ዘሎ ንዑ ናቶም ስለ ዝኾነ ክፀርፍዎ ይኽእሉ ስለዚ ኣብ ኣምሓራ ክኾን ከሎ ንፋኖ ኣነፂሎም ኣይዛረቡን እዮም ምክንያቱ እቲ ፋኖ ምስ ህዝቢ ኣምሓራ ኮኔክትድ ዝኾነ ምዃኑ ስለ ዝፈልጡ ከም ዝትሪእዎ ዘለኹም ፈኸራ ተሃዲድ ጠራዕራዕ ኣብ መጋበርያታት ወፂኦም ሓይሊ ከም ዘለዎም ክግዝግዝኦም ዝኽእሉ ፕሮፓጋንዳ ትገብር ኣብ ዝኸድካዮ ግንባር ድማ ከምዚያ ኢልካ ውርደተኛ ትኸውን ማለት ብቻ ነው መንገድ ኦፕሬሽን ስንሰራማ ተያየን ኦፕሬሽን ስንሰራ አብይ አህመድ የሚያምንባት ማናት የነበረ 12ኛ ናት አይደል 12ኛ ናት አይደል 12ኛ ግን አሳረኛው ፋኖ ምን አረጋት ማረካት አይደል አሁንም የምንነግራችሁ
تايدل بكراي ودي حتى عب زي رغبه زي بلو اذا حدا كابت زامنلو زنبره سراويت مخانو ዛ 12ኛ ዝባል ዘሎ 12 ክፍለ ጦር ወይ ወና ክፍለ ሰራዊት ማለት እዩ ኣብ ካብ ዝኣምነሉ ክፍለ ሓይሊ ዝነበረ እዚ እንታይ ከወሪድኩም ይብሎም ኣሎ ያ ተማሪኽና ይብሉ ወሎ ደድሕሪ ካይደግምሶም ማለት እዩ እዚ ሰራዊት ናይ ኣቢ ብጀካ ኣብ ኣዲስ ኣበባን ከባቢያን ጽቡቅ ክዳን ሒዙ ባንዴራ ሒዙ ሓረካት ምግባር ኣብ ግንባራታት እዩ ወላ ሓንቲ ፍረ ክገብር ከም ዘይክል ብዙሕ ቪድዮታት ኣላ ኣብዚ ከምጾ ዘይክል እቶም ፋኖ ወላ ክዋጉ ከለው ብቪድዮ ቀዲሖም ዘውፅዎ ኣሎ እቲ ውግእሲ እንበርዶ ሰብ ይሞቶ ይትብል ኢኻ ስኢልካ በቃ ከምዚ ናይ ምሳሌ ናይ ሶሻል ሚድያ ኩናት ኢኻ ትርኢ ሓደ ይትኩስቲ ሓደ ቪድዮ እናቀድሐ ሰልፍ እናገበረ ገለ ዝገብር ገለ ኢኻ ትርኢ አሚን ውግእ ማለት ንሕና ባዕና ኤርትራ ኦፍኮርስ ናይዚ ዘበን እዚ ኩናት ኩሉ ግዜ ምስ ኢንተርኔት ምስ ሶሻል ሚድያን ስለ ዝኾነ ካብቲ ናይ ቅድሚ ሕጂ ፍልይ ዝበለይ ሓፈሻ ነቲ ናይ ኣቢ ሰራዊት ክሳዕ ክንደይ ንዕቀት ኣለዎም ኣብ ልዕሊኡ ኣብዚያዮም ዘለዉ ብታሕትዮም ዘለዉ ናበሉ ገለ ቪድዮታት ብዙ ይድወፅእ ግን ኩሉ ብዝምፂኻ ፕሮፓጋንዳ ናይ ኩናት ሞሃ ቨሪፋይድ ዘይኮነ ሓበሬታ ስለ ዝኾነ ናብዚ ከተምፅኦ ይምጥን እዩ ሕጂ ከምዚ ንሪኦ ዘለና ሰራዊት ናይ ኣቢ እንትርፎ ዝያተ ተኣኪብካ ምምራኽ ካልእ ቁም ነገር ከም ንሪኦ የለናን ንሳቶም ዝብልዎ ዘለዉ ካልኦት ሓይልታት ተመሻጢሮም መፂኦም እዮም ዝሃርሙና ዘለዉ ንበይንና ተዛርዮም እዮም ዝሃርሙና ዘለዉ ኣብ ውሽጢ ዓድና መፂኦም ኣለዉ ሻዕብያ እዩ ነዚ ኩሉ ዝገብሮ ዘሎ ከምኡ የለን ናብ ሻዕብያ እንተደልጊብካዮ ኣይዋሓጠሎም ይትዘረባ የኢትዮጵያን መሬት ይዛለች የኢትዮጵያ ሉዓላዊነት እየጣሰች ነው ያለችው ከህወሓት ጋር እየተቀናጀች ነው ያለችው ወይም ከህወሓት ፋክሽን ጋር ከህወሓት አንጃ ጋር የነ ደብረጽዮን አንጃ ለማለት ነው ሁለቱ ደግሞ እንደገና በጋራ ሆኖ የነሱ ተከታይ የሆኑ ታጣቂ ቡድኖችን ያው ነፋናን ኦላም በስማቸው ለመጥራት መሆኑ ነው የነሱ ተገዢ የሆኑ ድርጅቶች ያው ለማጥጣል መሆኑ ነው ኤኒዌይ እና ከዛ ኋላ ባለፉት ወራት ግልጽ ሆኗል ህወሓትና ኤርትራ መካከል ያለው ግንኙነት ጽምዶ የሚባል አሊያንስ ፈጥረዋል ሁለቱ ደግሞ በጋራ ሆነው እየተዘጋጁ ነው ያሉት ኢትዮጵያ ላይ ጦርነት ለመክፈት ከዛ ሌሎች ታጣቂ ቡድኖች እንደፋኑ ያሉ ታጣቂ ቡድኖችን እያገዙና እያስታጠቁ እጂ እቲ ባእታቶም ዝዝረብ ዘረባ ዳርጋ ሻዕብያ ስለ ዘሎ እዩ እዚ ኩናት ኢትዮጵያ ሰራዊት ናይ ኢትዮጵያ ድሰዓር ዘሎ ዝብል መደምደምታ ኢኻ ትበፅሕ ምክንያቱ ተራፋኖ ከምዚ ገይሩ ንሰራዊት ናይ ኢትዮጵያ ታሕብትን ክትወላ ይክልኒ ወይ ክንድዚ ክማርኽን ክሕዝን የማይከኣለን ስለዚ እቲ ዘሎ ኩነታት ኢድ ናይ ሻዕብያ ኣለዎ በዚ ዝኾነ ስለዘይ ሓስካ ንሻዕብያ ኣላጊብካ ንክትከስስ ክብድ ዝበለ እንዲሁ ግን ኣይገድፍዎን እዮም እሱን ከሲሶም እንዲኦም ክንሪኦ ኢና እሱ ብሓፈሻ ግን ንሳቶም ዘለዎም ዓቕሚ ድሩት ምዃኑ ፈሊጦም ኣለዉ ኣይኮነን ንኤርትራ ከይዱ ምስ ኤርትራ ተዋጊኡ ዓሰብን ባሕርን ከምፅእ ኣለዎም ነዛ ኢትዮጵያ ትበሃል ኣብ ከርሲ ዓዶም እውን ሃገሮም ንኸትሕኑ ኣብ ዘይክእልሉ ደረጃ ወላ እውን ስነ ኣእምራዊ ኣተሓሳስባ ናቶም ሳይኮሎጂካሊ ተዳሂሎም እዮም ሳይኮሎጂካሊ ወዲቖም ኣለዉ እሶም ስለምንታይ ኣይኮነን ንኤርትራ ከይድካ ንክትዋጋእ ኣብ ውሽጢ ኢትዮጵያ ንዘሎ ኩነታት እውን ክቕይር ዘይክእል ዓቕሚ ከም ዘለዎም በሪሂሎም ኣሎ ስለዚ ሕጂ ከመይ ጌርካ ትእውዩ ከመይ ጌርካ ኣብ ያድ ጌርካ ነቲ ኩነታት ናብ ካልእ ትቕይሮ ፋኖ ድማ መዓልታዊ ጉዶም ዘውፅኦም ዘሎ የአማራ ክልልን እንደው በበላይነት ተቆጣጥሯል ማለት የምንችለው የመጀመሪያው ቅጥፈትና ውሸት የማይሰለቸው የብልጽግና ቡድን መጀመሪያ መገለጫው የሆነው ስሪቱ የሆነው ውሸት ቅጥፈት ነው እውነት ለመናገር ውሸትና ቅጥፈት ናቸውና ምንም አይነት ማሳያና ማስረጃ ማቅረብ ባልቻለበት ሁኔታ ከነበረን እንቅስቃሴ አይለን የመጣነበት ባደረጃጀትም ከፍለን የመጣነበት በትጥቅ ከፍለን የመጣነበት በሞራል ከፍለን የመጣነበት በይዞታ ቀጠኖች በመያዝ ተስፋፍተን ጠንካራ ይዞታዎችን በውል የያዝንበት ሁኔታ ማሰልጠኛዎች ከፍተን ስልጠና በአብዛኛው ተመራቂዎችን በመናስመረቅበት ሁኔታ እና እውነት እንደዚሁም ደግሞ ጠላትን እየመታን ባለንበት ሁኔታ ይህን ቅጥፈት ይዞ ብቅ ሊል የፈለገው የመጀመሪያው ስሪቱ ስለሆነ ባህሪው ስለሆነ በቅጥፈት ተሰርቶ በቅጥፈት እንቅስቃሴ አይል እንታይም ዝብሉ ዘሎ አብን ሰራዊቱን ወይ ብልጽግና ዝበሃል ስልት ናቱ ሓሶትን ምትላልን እዩ بحسوتن متلالن كا كوينات ايتسعرون يخا بحسوتن متلالن دما جنبارات ايتفرسن يخا بقمتالو فانو بخلو عينة كايدا بوتهدراو عقمناتو بسلطاناناتو عدقن سنقناتو استراتيجيناتو اكايداناتو انا حيله مورالناتو انا حيله سلازمت زلو انا ذا بايتان ريو زلنا
ለውጥ ንሪዮ ዘለና ንሱ ብግምጣሉ ነዚ ኩነታት እዚ ስለዘይብሉ ብሓሶትን ምትላልን ገይሩ ክሽፍኖ ይድፍትን ዘሎ ፋኖ ስዒርና ሓይሉ መፅኡ ኣውዲቕና ከይብል ድማ ናብ ኤርትራ ናብ ህወሓት ከስግሮ ይፍትና ኣሎ እዚ ድማ ፀርፊ ነቶም ህወሓት ነቶም ፋኖ ኮይኑ ስምዖም ዘሎ ብዓቕምና ብሓይልና ነምፅኦ ዘለና ዓወቲ ከመይ ገይሩ ናይ ካልኦት ደገፍ ረኺቦም እናበለ የቋናፅበና ዘሎ ዝብል ኣተሓሳስባ እውን ኣቦም ይስማዕ እዩ ሓንቲ ኣማንኤል ፅብቕቲ ኣርቲክል ፅሒፍ ነይሩ ኣማንኤል ብኢደ ማርያም ከምዛ ትሪእዋ ዘለኹም እቲ ጌም ናይ ፖለቲካ ናይ እዚኣ ኣማንኤል ብኢደ ማርያም ኢትዮጵያ's Red Sea ambition collapses as internal conflict deepens ስለዚ ኢትዮጵያ ኣጀንዳ ናይ ባሕሪ ኢሎም ክዛረቡ ከለዉ ኩሉ ጌና ከይተበገሱ ከለዉ እቲ ኩናት ኣይኮነ ናብ ባሕሪ ክበፅሕ ኣብ ውሽጢ ኢትዮጵያ ዘለዎም ፀገም ይትፈሽል ዘሎ ይብላ ኣለዎ ስለዚ ናይ ቀይ ባሕሪ ስትራቴጂ ከይተበገሰ ዝፈሽል ዘሎ ኢና ንርኢ ዘለና እዚ ድማ ናብ ባሕሪ ኢልካ ዝተበገስካዮ ብፍላይ መጀመርያ ብሶማሊላንድ ኢልካ MOU ዝገበርካዮ ንሱ ፖለቲካዊን ዓለም ለኻዊ ፅፍዒትን ሕማቕ ግብረ መልስን ረኺብሉ ካብኡ ቀፂሉ እታ ውሽጡ ዘሎ ፀገም ናብ ዓለም ደረጃ ንሱ ዝወፅእ ዘሎ ስለዚ ብፍላይ እታ ሙዳቕ ናይዛ ጋሽና ትበሃል ኣብ ኣምሓራ ሪጅን highlights the federal government's weakening control and foreign forces gaining ground and the central government's authority shrinking to Addis Ababa ስለዚ ብፍላይ እዚ ናይ ከተማ ጋሽና ኣቢድ ፋኖ ሙዳቓ ሓይሊ ናይ ፋኖ ክሳብ ክንደይ ንቕድሚት ይኸይድ ከም ዘሎን ብግምጣሉ ኣብይ ኣሕመድን ወታደራዊ ዓቕምናቱን ክሳብ ክንደይ ድኹም ምዃኑን ንኣዲስ ኣበባ ጥራይ ዓቕሚ ድማ ናብ ኣዲስ ኣበባ ጥራይ እናተሓፅረ ዝተርፍ ዘሎ ኢና ንርኢ ዘለና ቀፂሉ እቲ ሰብኣዊ ቅልውላው ድማ ኣሎ እዚ ሁማኒታሪያን ክራይሲስ ዝበሃል ስለዚ ኣብዚ ቀረባ እቲ ቀይሕ ሬድ ክሮስ ዝበሃል ኢንተርናሽናል ኮሚቲ ኦፍ ዘ ሬድ ክሮስ is now involved after ፋኖ transferred wounded and captured Ethiopian national ENDF ማለት እዩ ሰራዊት ፋኖ ዝማርኾም ብመንገዲ ቀይሕ መስቀል ገይሩ ስለ ዘረከቦም ድሮ እቲ ኩነታት ብዓለም ደረጃ ክሳዕ ክንደይ እቲ ኩናት ኣብ ሕማቕ ከም በፂሑ ከም ዘሎን ፋኖ ድማ ክንደምንታይ ሓይሉ ናይ መንግስቲ ሰራዊት ሒዙ የረክብ ከም ዘሎ እዚ ከዓ ነቲ ክሕበኣሉ ዝደሊ ዝነበረ ናብ ደገ ከም ዝወፅእ ይገብሮ ከም ዘሎን ዲፕሎማቲክ ኮንሲኮንስስ ካ ብዲፕሎማስያዊ ዓይኒ ክንሪኦ ከለና ድማ ኢትዮጵያ's internal collapses poses strategic risks for major international stakeholders including the US, China, Russia, the UAE, UK, IMF and the World Bank እዚ ናይ ኢትዮጵያ ኣብ ትሕቲ መደራ ናይ ኣብ ትወድቆ ዘላ ድማ ብዙሓት በዚ ጉዳይ ዝግደሱ ኣሜሪካ ንበሎ ቻይና ንበሎ ኩላቶም ስቴክ ሆልደርስ እዮም ኣብ ኢትዮጵያ ጉዳይ ናይ ኢትዮጵያ ዘገድሶም እዩ ገሊኦም ገንዘብ ኢንቨስት ገይሮም ኣለዉ ገሊኦም ኣብቲ ዓብ ረብሓ ኣለዎም ኣብቲ ከባቢ ስለዚ ኣሜሪካ ቻይና ራሽያ ኢማራት ከምኡውን ዩኬ IMF ወርልድ ባንክ ብምልኣቶም ውድቀት ኣጋጢሞም ኣሎ እዚ ድማ ዓብይ ግብረ መልሲ ገለ ፃዕቂ ክፈጥር ዝኽእል ኩነታት ኢና ንርኢ ዘለና ናራቲቭ ሽፍት ድማ ኣብቲ ናይ ትረኻ ዘሎ ኩነታት ድማ was once framed as bold national mission for Red Sea access is now seen as a geopolitical and domestic unraveling ስለዚ እቲ ናይ ቀይ ባሕሪ ተባሂሉ ዝግበር ዝነበረ ሓደ ዓብ ሃገር ናብ ባሕሪ ክመፅእ ዶ ሓይሊ ዘለዎ ዶ ገለ ዝበሃል ዝነበረ ሎሚ ዓቕምናቱ ኣይኮነን ናብ ባሕሪ ገፁ ክበፅሕ ውሽጣዊ ኩነታቱ እውን ክቋፀር ዘይክእል ምዃኑ ሓደ መሽኳት ሓይሊ ዘለዎ ምዃኑ ዓቢ እናነፀረ ይመፅእ ኣሎ እዮም ዝብሉ ዘለዉ ኣብ ከምዚ ኩነታት ድማ ሓድሽ እዝታትን ሓድሽ ኣወዳድባን ይገብር ከም ዘለካ ይንገር በአማራ ክልል ሁለት እዞችን መሰረተም ከተመሰረቱት ሁለት ወታደራዊ እዞች መካከል አንዱ ሰሜን እዝ ሊባል እንደሚችልም ተሰምቷል። ሁለቱ እዞች የሚመሰረቱት ከትግራይና አማራ ክልሎች የሚደረጉ ትብብሮችን ታሳቢ በማድረግ ነው ተብሏል። አንደኛው እዝ ሰሞኑን የመከላከያ ሁለት ክፍለ ጦሮች ተደመሰሱ በተባለበት ሰሜን ወሎ ማዘዣ ጣቢያውን የሚያደርግ መሆኑም ታውቋል። አዛዦቹም ተለይተው ተመድበዋል። በ7 ዓመት ያገዛዝ ዘመኑ መከላከያን ደጋግሞ ያፈረሰውና የቀጠለ እንታዮም ዝብሉ ዘለው አብይ አሕመድ ሓድሽ እዚ ሓድሽ ኣወዳድባ ናይ ሰራዊት ካብ ዝበሃል ነዊሕ እዩ I think ንፋኖ ወይ እውን ነቲ ኩነታት ናይ ኢትዮጵያ ንምፍታሕ ዘይኮነ ምናልባት ኣብ ውሽጡ ካብ ከጋጥም ዝኽእል ዕልዋን ካልእ ስጋታትን ዝብገስ ክኸውን ዝኽእል ምክንያቱ ብዙሕ ግዜ ሓድሽ ኣወዳድባ ተኽሊጥ ይገብር ከም ዘሎ ዝነግር ሓበሬታ ንሰምዕ ኣለና እዚ እውን ሓደ ምልክት ናይቲ ወጥርን ጭንቀትን ክኸውን ከም ዝኽእል እምበር ሓድሽ ኣወዳድባ ነዚ ዘሎ ኩነታት ወይ እውን ዘሎ መድረኽ ክቕይረሉ ይኽእል ኢልካ ክትግምት ኣይትኽእልኒ ኢኻ anyway እዚ እውን ሓደ ካብቲ ዘጋጥም ዘሎ ዝብልዎ ዘለዎ እዩ እታ ቀንዲ ኣገዳሲት ኣብዚ እዚኣ ቪድዮ እዚኣ እስክስምዕዋ ክንዲ ምንታይ ስምብራት ገዲፋትሎም ከም ዘላ ድማ ክርዳእኩም እዩ ኮኔክት የሆነባቸውና ያደረጋቸውን ነገሮች ነው ማጠናው ማነበው ጀብሃን ለማጥፋት
ከህወሓት ጋር እንዴት ጽምዶ እንደፈጠረ ጀብሃን ለማጥፋት ቀጥሎ ደግሞ ደርግን ለማጥፋት እንዴት ጽምዶ ፈጥሮ እንደነበረ 2 ቀጥሎ ደግሞ ከደርግ ወታደሮች ጋር ራሱ ከነሻለቃ ዳዊት ጋር ስም ጠቅሰው ስላለ ከነሻለቃ ዳዊት ጋር ሆኖ እንዴት ደርግን ለመምታት እስከ መፈንቅለ መንግስት ውስጥ ነበረ ሻዕቢያ ታውቃላችሁ። መፈንቅለ ጣን ላይ ከመጣ በኋላ ከህወሓት ጋር ሆኖ እንዴት ኢትዮጵያ ህዝብ ላይ እንደዘመተ እንታይ ዝብል ዘሎ እዚ ለንቀነ እንዲዮም ጽሒፎም ሂቦሞ ሻዕቢያ ማለት ሲ ነዚ ጽምዶ ዝበሃል ካብ ክንደይ ግዜ ዝጥቀመሉ ዝነበረ ከም ዝኾኑ ንጀብሃ ንክስዕር ከሎ ንትሓኤ ወይ ንጀብሃ ክስዕር ከሎ ወይ ክድምስስ ከሎ ምስ ህወሓት ፀሚድ እዩ ከምኡ ገይሩ ከምኡ ድማ ኣብ ተፈላለየ መድረኻት ሻዕቢያ ጽምዶ ተጠቂሙ እዩ ዝስዕር ነይሩ so what ሓያል ዝኾነ ወታደራዊ ዓቕሚ ከመይ ዝገብር ዓለም ኩሉ ብጽምዶ እያ ትሰርሕ ረብሓ ዘለዎም ሓይልታት ብሓደ ፀሚዶም ክሰርሑ ብኤርትራ የተጀመረን ምናልባት ሻዕቢያ ኣብ ኣገዳሲ መድረኽ ምስ ኣገዳሲ ሓይልታት ነቲ ሓይሊ ሚዛንን ነቲ ኩነታትን ነቲ ምዕሪት ኣፀቢቑ ክቕይር ብዝኽእል መንገዲ ስለ ዝገብር እዩ ምናልባት ርእሲ እንተዝህልወኩም ናይ ሻዕቢያ ፍልስፍና ምተምሃርኩም ነርኩም ፀገምኩም ግን ንኤርትራ ንሻዕቢያን ክትንዕቁ ኢኹም ትፍትኑ and that is always ኩሉ ግዜ ኣብ ሓደጋ ተውድቐኩም ካሰያ ሓደ ግዜ ሓደ ሰብ ክነግረኩም ኣሎ ኣይሆብ ኣይነግርኹምን ይኾኑ ሻዕቢያ እንታይ ዓይነት ስልቲ ኣብ ከመይ ኩነታት ትጥቀመሉ ይፈልጥ ምስ ሻዕቢያ ብቁፅሪ ርኢኹም ሃገር ንእሽተያ ቁጠባ ፅቡቕ የለን ገለገለ ኢልካ ትገብሮ ካልኩሌሽንስ ኩሉ ግዜ ኣብ ሓደጋ እዩ ዝእትወኩም ንስኻ እንታይ ዘርእየካ ኣቦኻ ስለምንታይ ተቐቲሉ ኣብ ኤርትራ ክጠፍእ ከሎ ወለድኻ እንታይ እዩ ነይሩ እቲ ጉድለት ኢልካ ከተፅንዕ እንተዘይክኢልካ ኣብ ክንድኸሙ ትብሉ ኤርትራ ፍሉይ ሓይሊ መፅኡ ናይ ዓረብ ሓጊዝዎ ዝብል ፕሮፓጋንዳ ንስኻ ክትዛረባ ከለኻ እውን ዘይእመን ዘረባ ተጠቒምካ ንሻዕቢያ ሎሚ ድማ ሓንቲ ዘይብልካ ትማል ቅድሚ 4 ዓመት ኣዲስ ኣበባኻ ኮረሻ ስልጣንካ ዘውሓሰልካ ሕጂ ድሕሪ 2 ዓመት ንስኻ ኣይ መፂኻ ክትኣልዮ ኢልካ ክትፍትን እሞኻ ዝኾነ ስልቲ ዘይብልካ ብትዕቢት ዝዓወረ ፕሮፓጋንዳን ፕላንን ሒዝካ ኣይከውን እዩ ስለዚ የስ ሓቂ እዩ ሻዕቢያ ብዝተፈላለየ ግዜ ምስ ዝተፈላለዩ ሓይልታት ይፀምድ ንቡር ድማ እዩ እቲ ዝገበሮ ጽምዶን ክሳብ ሕጂ ዓወት ይደምፅእ ዘሎ ስለዚ ካብዚ ገይር ፈሪህኩም ጀማልኩም ሒዝኩም ክትከዱ ዝግባኣኩም ኣይገበርኩሞን ኣብ ሓዊ በዓልኩም ዘሊልኩም ኣትኹም ኣለኹም ስለዚ እታ ጉዳይ በዓልኩም ውፅዋ እምበር ሕጂ ካልእ ፍሉይ ምኽሪ ወይ ፍሉይ ማዕዳ ክወሃበኩም ዝኽእል የለን ስለዚ ናይ ጽምዶ ጉዳይ ከም ትሪእዎ ዘለኹም ማራ ኣሕሚማቶም ዘላ እታ ናይ ጽምዶ ትገብሮ ዘላ ነጥቢ መቐይሮ ድማ ኣመና ይገሪምዎም ዘሎ እቲ ኩናት ንሳቶም ዝሓስብዎ ዘይኮነስ ገና ከይተበገስና ከለና ገና ካብ ኣፍ ደገ ገዛና ከይወፃና ከለና እኳ ይትኩነ እቲ ኩነታት ዝውዳእ ዘሎ ዝብል እዩ ብሓቂ ተሰሚዕዎም ኣሎ and that's exactly ገለገለ ይኹም ኣብዚ ብዙሕ ግዜ ከም ትፅሕፉልና ንሕና እኳ ኩሉ ግዜ ክንዛረብ ኢና ንፍትን ተኣምኖ ሊቕካ ድቅስ ሕደር ዝበሃል ብርግፅ ኣብ ኤርትራ ዘሎ ሰራዊት ምኽርናትና ዘድልየ ይኮን ናብዚ ቻነል ብዛዕባ ወታደራዊ ስልቲ እውን ሓሲብና ይንፈልጥና ጥራይ ኣብቲ ፖለቲካዊ ዲፕሎማስያዊ ክግበር ዝኽእል ተወሳኺ ፀጋታት ክንጥቀመሉ ንኽእል ሜላታት ንጥቀመሉ ንኽእል ንዑ ክንጥቀም ኣለና ኣብ ዝብል ብፍላይ ድማ ነዚ ሓድሽ ወለዶ እቲ ኩነታት ኣካይዳ ብፅቡቕ ፕሬዚደንት ኢሳያስ ከመይ ገይሩ ሃገር የመሓድር መፅሓፍቲ ፅሒፋ ይሃበና ኣሎ ቶፕ ዲፕሎማት ናይ ኤርትራ እውን ብዛዕባ ኣገባብ ኣካይዳ መፅሓፍቲ ይፅሓፉን ኣለዉ ስለዚ ካብ ኤርትራ ዘሎ ኣብ ትሕቲኦም ኮይኑ ይመሃር ኣሎ ኣብ ደገ ግን ዘይነዓቕ ኣዝዩ ብዙሕ ህዝቢ ስለ ዘለና ብዙሕ ትምህርቲ ዘለዎ ግን ምስ ናይ ኤርትራ ኩነታት ድማ ብዙሕ ውሽጢ ኣትዩ ነቲ ኢነር ውሽጣዊ ኣካይዳ ናይ ኤርትራ ዘይፈልጥ መንእሰይ ስለ ዘለና እቶም ትፈልጡ ኢኹም ኩሉ ሰብ ግን ከማኹም ኣይኮነን ስለዚ ንስኻትኩም ስለ ዝፈለጥኩሞ ኩሉ ኤርትራዊ ዝፈልጦ ጌርኩም ትወስዱ ጌጋ ኣለኹም ብዙሕ መንእሰይ ኣሎ ብዙሕ ንእሽተይ ኣሎ ሓደ ብትምህርቲ ከምኡ መፅሓፍቲ ዘየንበበ ካብ ኤርትራ ቀልጢፉ ዝወፀ ግን ዘይገና ስለ ዝኾነ ንሱ እውን ክንገሮም ክሕበሮን ኣለዎ ኢና ንብል ገለገለ ተጋሩ ዘውፅዎ ዘለው ስእሊ ራእዩ ወስከ ክትግረሙ ትኽእሉ ኢኹም እዚ ትሪእዎ ዘለኹም ካብ ክልል ኦሮሚያ ዝወፀ እዩ ሽመልስ ኣብዲሳ ፖስት ገይርዎ ዝነበረ እዩ ኣብ ሶሻል ሚድያ እቶም ተጋሩ ድማ ንትግራይ ኣዳኺምኩም እምበኣር ንነፍስኹም ኣብ ምዕባለ ትግስግሱ ኣለኹም ንነፍስኹም ቴክኖሎጂ ምዕባለ እናባኻትኩም ናብ ትግራይ ግን ክኸውን ከሎ ኩናትን ጥሜትን ዕግርግርን ሰላም ምስኣንን ጌርኩም ትፃወትሉ ኣለኹም ዝብል ኣብ ኣምሓራ ክኸውን ከሎ ብሬንን ዶሽካን ኣፅዋር እናሰደድካ ተብርስ ኣብ ኦሮሚያ ድማ ከምዚ ዓይነት ስልጣነ ትእቱ ስለዚ ሲስተማቲካሊ ከመይ ገይሮም ነቲ ክልል ኦሮሚያ ይሃንፅዎ ከም ዘለው ኢና ንርኢ ዘለና ግን ንካልኦት ፀቂጥካ እትገብሮ ህንፀት ግን
ክፈርስ ምዃኑ ምግንዛብ የድሊ ምክንያቱ ኣብቲ ውሽጦም ዘሎ ፖለቲካ ቀሪብካ እንተሪኻዮ they are going to have a big trouble ንኣብነት ኣብዚ ስምዑ ናይ ክልላት ባእሲ ማለት እዩ ለቡጫ ጥያቄያችን ህገ መንግስታዊ ነው ጥያቄያችን የማካለል ነው ጥያቄያችን የድንበር ነው ታሪካዊ ድንበር ለኛ ለሀዲያና ለጉራጌ ዶጎሶ ወንዝ ነው ብሓፈሻ ከም ትሪኦ ዘለኻ እቲ ህዝቢ ብክልላት ብዙሕ ፖለቲካዊ ፀገም እዩ ዘለዎ ዓፋር ምስ ሶማል ምስ ኦሮሚያ ምስ ዓፋር ትግራይ ምስ ዓፋር ኣምሓራ ምስ ኦሮሞ ኣምሓራ ምስ ትግራይ ኣምሓራ ምስ ቤንሻንጉል እቲ ዘሎ ፀገማት ብኩሉ ወገን ሽግር ኣለዎም ከምዚ ዓይነት ፀገም ውሽጣዊ ቅልውላው ብጀካ እቲ ብብረት ኣብ ብረት ደረጃ በፂሑ ዘሎ ዘይኮነሲ ኣብ መንጎ ዝቕፅል ዘሎ ኩነታት ኣዝዩ ከቢድ ምዃኑን ኣብ ትግራይ እውን ተመሳሳሊ ተራእዩ ነይሩ እዮም ዝብሉ ዘሎ ካድረታት ናይ ኣቢ ብብዝሒ ሸር ክገብርዎ ርኢና ኣለና ገለ ካብቶም TDF ዝበሃሉ ሰራዊት ናይ ትግራይ ደሞዝን ጥቕማጥቕሚ ገለ ዝብልዎ ጎዲልዎም ተባሂሉ ዝወፀ ሰላማዊ ሰልፊ ከም ዝነበረ ቴን ዝብል ኣካውንት ናይ ኤርትራ ውፅኢዎ ነይሩ ስለዚ ኣብ ካፒታል ሰወ small protest today by some members of Tigray Defense Forces who raised several demands including reportedly issues related to their salaries ስለዚ ብዛዕባ ደሞዝ ብዛዕባ ካልእ ዝምልከት ኣድማ በቶም ሰራዊት ናይ ትግራይ ተፈቲኑ ከም ዝነበረ ኢና ንርኢ ዘለና ነቶም ኦሮሚያ ነቲ ካልእ ህዝቢ ኣብ ዓዘቕቲ እትዮም ንሶም ኣብ ኩርሻ ስልጣን እንጆይ ይገብሩ ኣለዉ ዝብል ዘረባ ድማ ንሰምዕ ኣለና ሓንቲ ኣብዚ ናይ ጉዳይ ናይ ፅምዶ እስከ ከስምዓኩም ዝኾነ እውን ፅሒፍካ ኣብ ፌስቡክ እውን ፅሒፍካ ነርካ ስኩላና ወለምታ መሲል ነይሩ ሓዛ ያ ናይ ታሽሙ ስለ ዝኾነት ክተብራርአልና ወይ ዘይተርእየና ነገር ተልዩ ክተርእየና ሓንቲ ታ ብልፅግና ኦሮሞ ክትብል ከለኻስ ወይ ዝኾነ ናይ ኦሮሞ ብልፅግና ጥራሕ ናይ ትግራይ ስርዓት ብልፅግና ዝበሃል ናይ ኣዲስ ኣበባ ናይ ፅምዶ ረብ ሓይልካ ዘልዕልካየን ክልተ መሳቅቲ ነገራት እኒኦ ሓደ ህዝቢ ትግራይ ተባሂሉ ማለተይ ኣነ ሓደ ትግራዋይ እውን ኣብ ዛላምበሳ ወይ ኣብ ዓሊተና ወይ ኣብ ከባቢ ገሮሰርናይ ዘሎ ሓደ ትግራዋይ እውን እንተተጠቂሙ ሰየውት ክጥቀም እየ ዝደሊ ኢለካ ግን ናይ ጥሪት ክረምቲ ስዊለን መሊቆን ዝኸዳ 10 ወይ 20 ዝኾና ጥሪት ይኸዳ ነይረን እሞ ሕዚ ይምለሳ እየን ተባሂሉ ህዝቢ ትግራይ ተረቢሕካ ኢኻ ዕልልበል ምባል ነውሩ እዩ ማሕፈር እውን እዩ ማለት ጥሪት ይኸዳ ነይረን እሞ ይምለሳ ብዚ ደረጃ ዲና ናይ ህዝቢ ትግራይ ረብሓ ፀንሐ እንታይ እዩ ዝብል ዘሎ እዚ ሕጂ እቲ ኣብቲ ፅምዶሲ ኣብ ብዙሓት ዓድታት ህዝቢ ተመሊሱ ክሓርስ ከም ዝኸኣለ ኣብ ዘለምበሳ ትምህርቲ ከም ዝጀመረ እቶም ኣብ ገጠራ ዝነበሩ ጥሪቶምን ንሶምን ብሰላም ተጓዒዞም ይነብሩ ከም ዘለዎን ዝገልፅ ሓበሬታት ዝወፅእ ዘሎ እዩ ዘቋሽሽ ዘሎ እስኻ ከንታይ ጌርካ ኣላ ናይ ኤርትራ ፅምዶ ተባሂለ ኤርትራ ካብ ትግራይ እንታይ ረኺባ ናቲንግ ኩናት ከይመፅእ ዕግርግር ከይመፅእ ኤርትራ ካብ ዝግባእ መሬት እያ ትወፅእ ዘላ እምበር ኣብ ቤት ፍርዲ ናይ ዓለም እኮ ተወሲንልና እዩ ስለዚ ኣብ ትግራይ ዘሎ ደሉዥን ህውተታ ንበይኒ እዩ ትግራይ እኮ ፍሉይ ንኤርትራ ትገብረላ የብላ ኣብ ኮ ንዓኹም ይክበልዕ ዘሎ ሕጂ እውን እቶም ምስ ብልፅግና ኮይኖም ዘለዉ ሓይልታት ቤላ ከይዶም እዮም በቃ ስለዚ ነቲ ፅምዶሲ ጥቕሚ ከም ዘይብሉ ወላ ሓንቲ ረብሓ ከም ዘየምፅኣሎም ገይሮም እዮም ዝዛረቡ ዘለዉ ቨሪ ሳድ ሪያሊቲ ነዚኣቶም ወላ ሓንቲ ክትብሎም ኣይትኽእልኒ ር ቲንክ ንሳቶም ብዝመስሎም ክኸዱ ይኽእሉ ንዓም ብዝመስል ክንቀሳቐሱ ይኽእሉ ንዓታቶም ዝመልከት እዩ ብሓፈሻ ግን ነዚኣቶም እቲ ዘረባናቶም ክሰምዕ ከለካ ናይ ብሓቂ ቆሎ እዩ ዘምፅኣልካ እስከ ናብ ፅቡቅ ዜና ድማ ክንሰግር መጀመርያ በዚያ ክንጅምር ኢና ብዛዕባ ናይ ዓድና ቁርብ ደምግየ እንድየ ዘለኹ ግን ናይ ብሓቂ ከም ትሪእዎ ዘለኹም ሄኖክ ሙሉ ብርሃን ናይ መወዳእታ ውድድሩ ናይዚ ዓመት እዚኣ ኣብ ዝገበረሉ ቀዳማይ ኮይኑ ብምእታው ሕጂ እውን እንተኾነ 2025 ብዘይካል ዓለም ክንዲ ሄኖክ ውፅኢት ዘምፅአ ተቀዳዳማይ ኣሎ ኣይብልኒ ኣነ ኣብ ብዙሓት ቮላታታት ዝኣተወ ብጫ ማልያ ዝሰዓረ ቀጠልያ ማልያ ዝሰዓረ እንደ ኣይ ቲንክ ኣብ ብዙሕ ስቴጅስ እውን ፅቡቅ ዝኾነ ኣሜዚንግ ዝኾነ ኣገዳሲ ዝኾነ ዓወታት ዝተጎናፀፈ ሄኖክ ነይሩ ስለዚ 2025 ካብ ሳይክሊን ናይ ኤርትራ ንሄኖክ እያ ትግባእ እንተበልና ተጋጊና ዶ ንኸውን እስከ ኣርሙለይ
ናይ 2025 ስታር ናይ ኤርትራ ሄኖክ ምበልኩ ነይረ ኣነ ካብ ብዝረኣዮ ፐርፎርማንስ ፀብለልትነት ብኣይ ወገን እዛ 15 ስታር ናታ ሄኖክ ነይሩ ካልኦት ኩላቶም እውን ብዙሕ ፅቡቅ ነገር ገይሮም እዮም ግን ሄኖክ was the really the highlight ዝነበረ ኣብ ብዙሕ ነገራት ኣብ ብዙሕ ስቴጅስ ብፍላይ በዚ ወገን ኤስያ ዝግበር ድማ ዳርጋ ናቱ ዓሸራ ገዲፍሉ ኣብቲ ቦታታት እቲ ንሕና ከም ኤርትራውያን ቢንያም ተዓዊቱ ሄኖክ ተዓዊቱ ናትናኤል ተዓዊቱ ዋላ ኣማንኤል ተዓዊቱ ኩሉ ግዜ ምስ ተሓጎስና ኢና every one of them ንዓና ኣገደስቲ እዮም ብኩላቶም ድማ ንኮርዕ ንሄኖክ ድማ እንኳ ኣብ ዝብቃዓካ I hope ምስታ ክለቡ ኣስታና እውን ንክልተ ዓመት ሓድሽ ኮንትራክት ከም ዝገበረ እዩ ዝንገር ዘሎ and that's also another amazing thing ናይ ብሓቂ ነዚ ዝመስል ተፃዋታይ ክትከስር ኣይትኽእልን እያ ስለዚ ኣስታና ቀደም ዓብ ክለብ ኣገዳሲ ክለብ ዝነበረ እዩ ሕጂ እውን ገለ ካብቶም ድሓን ዝኾኑ ክለባት ፅቡቅ ዝኾነ ክለብ እዩ ስለዚ እንኳ ሓጎሰካ ክብሎ ይደልን ሄኖክ ንዓመታ ድማ በዚ ሞራል እዚ ናብ ብዝለዓለ መንገዲ ክትመፀልና ናይ ጂሲ ተወዳደራይ ድማ ስለ ዝኾነ ናይ ብጫ ማልያ ተወዳዳሪ ስለ ዝኾነ ናይ ኣፍሪካ ሰለስተ ግዜ ቻምፒዮን ዝኾነ we're talking about a big star ስለዚ ይቀፅለልካ ክብለካ ይደሊ ንቀፅል ናይ ዜናታት ፅቡቅ ማለት እዩ is just something with emotion without emotions, so like communicating with that thing somehow like weakens your intelligence. It makes you like a disabled person. You have your brains, you're like fully as a human being, but still you're disabled in your head, so your base becomes on AI for everything, for even the smallest details in your life, which is not okay. So to conclude, it has both the positive and negative impacts on the Gen Z generation. Thank you very much. እዚኣ ትሪእዋ ዘለኹም ንሞዴሊንግ ናይ ምንታይ ደረጃ ሞዴሊንግ ምዃኑ ክትወዳደር እያ ከይዳ ደላ ኤርትራዊት ብልፅቲ መንእሰያ ሕቶ ዝተሓተታ AI artificial intelligence እንታይ ጥቕሚ ኣለዎ እንታይ ክጉድኣት ኣለዎ ብኸመይ ትገልፂ እዮም ዝበልዋ ናይ ብሓቂ ብሪልየንት ዝኾነ ድሓንቲ ሕቶ መስምዕዋ ተሓቲቶማ Hello, how are you tonight? I'm good, thank you. How are you? Very good. Your question tonight is, do you believe that AI is a positive or negative tool for Gen Z students? I can't say it's affecting the Gen Z in a positive or in a negative, because it has both sides. To see the negative, let's start with the positive. ሶታ ሕቶቶ ዘላ artificial intelligence ወይ ከዓ ሰብ ዝፈጥሮ ብልሕሲ እንታይ ዓይነት ፅልዋ ኣለዎ ኣብዞም ሕጂ ዘለዉ ወለዶ ጀን ዚ ዝበሃሉ ዞም ሕጂ ዘለዉ ንኣሽቱ ማለት እዩ ኣወንታዊ ድዩ ኣሉታዊ ፅልዋ ኣለዎ ንዝብል ብጣዕሚ ፍርዲ ከይሃበት ብቅዓት ብቁዕ ዝኾነ መረዳእታ ከም ዘለዋ ጥራይ ዘይኮነስ ተጠቃሚት ናይ AI ምዃና እውን ብዝገልፅ መንገዲ ኣነ ካብ መብዛሕትኡ ግዜ እቲ ኣብ ደገ ንሪኦ ፅባቐ ጥራይ ዘይኮነስ ውሽጣዊ ፅባቐ ዝያዳ ክጎልሕ ከሎ ነቲ ደጋዊ ፅባቐ መሊሱ እዩ ፅባቐ ዝውስኸሉ ስለዚ ሳይላቶም ፅቡቕን ሕማቕን ኣለዎ ፅቡቕ ናቱ ሪሰርች ጌርካ ዝደለኻዮ ቶፒክ ብዕምቆት ንኽትፈልጦ ዘይትፈልጦ ማርስቲ ብስፍሕ ዝበለ መንገዲ ንኽትመሃሮም ዕድል ሂበካ ብዝቐልጠፈ መንገዲ ድማ ዕድል ሂበካ ብግምጣሉ ንብዙሕ ዓይነት ስራሓት ባዕልካ ክትገብሮ ትኽእል ንዑ ገዲፍካ ኣብ ኣርቲፊሻል ኣብ AI ክትፅጋዕ ስለ ዝገብረካ ምስ ግዜ ኣእምሮኻ ስለ ዘይትጥቀመሉ ፃዕርኻ ስለ ዘይትጥቀም ሰባት ከም ሰባት ናደንቆሩ እዮም ዝኸዱ ስለዚ ብዛዕባ ነገራት ክትፈልጥ ኣይደልን ኢኻ እንታይ ዳ ነታ ሽዑ ጥራይ ሽግርካ ንኽትፈትሕ ካብኡ ትሰምዕ ስለዚ ፍልጠት ኣይትሕዝን ኢኻ ዕምቆት ዘለዎ ነገራት መረዳእታ እውን ኣይህልወካን ልቦና ድማ ብኡ ደረጃ እቲ ልቦና እቲ AI ዝገብር እምበርስኻ ከም ሰብ ኣይትልብምን ኢኻ ስለዚ ክልቲኡ ገፃት ዘለዎ እዩ ብምባል ናይ ብሓቂ ዕምቆት ዘለዎ መልሲ ብምሃባ ከም ሓንቲ ኤርትራዊት ሓፍትና ናይ ብሓቂ ኮሪዕና ኣላ ምክንያቱ ብርግፅ ኩላቶም እቶም ኣብኣ ዝነበሩ እውን they are really impressed ዘገርም እውን ትመልስናታ ናይ ብሓቂ ኤክስፐርት ከም ዝኾነት ጌርካ ኢኻ ትሪእያ እዚ ተራ ተጠቃሚ ጥራይ ዘይኮነስ ዕምቆት ዘለዎ ኣፍልጦ ዘለዎ እዩ ኣብ ናይ ፅባቐ ውድድር ብምዃኑ ድማ ከምዚ ዓይነት ፅብቕቲ ብደገን ብውሽጥን ሓፍቲ ክትህልወካ ሃገርካ ብከምዚኣ ትውከል ከላ ድማ you really feel proud and እዛ ሓፍትና ሽማ እኳ ከይጋገ ሽም ናይ ጓል ክትጋገ የብልካ ሓፍትና እንተበልኳ ኣኽላይ ኤርትራዊት ዋዕሮ እውን ተበልናያ ኣይበፅሓን እዩ ስለዚ ናይ ብሓቂ ደስ ኢላትኒ ከምዚኣቶም መንእሰያት ድማ ኤርትራ ኩሉ ግዜ always getting the right attention ብዜጋታታ ብመንእሰያታ ኣብ ዓለም ደረጃ ኣብ ፅቡቕ ቦታታት ብፅቡቕ ሽም ክትረክብ ትኽእል ዘላ ሃገር ኮይና ኣላ positive side is it makes you explore things which you can never explore, like through researching in books.
ምናልባት እታ ዘረባ ባልኩም ከትኩም ክሰምዋ ትኽእሉ ካብኡ ቅጽሊልና ሓንቲ ኣርስቲ ክበኩም እየ እዚኣ እስከስምዑ ላይ ንዓይ ግርም ዝበለትና ኣርስቲ እያ ይበረ عندي هذا ناتكا طعمي مغوس حويس ناتكا نبين خان بحتخا نايقلي تقدادا ما يصبغي انت يا غونكا مغوس ناي بحق دي خدا يسمعك حساب حجي برهنتا كوينو لس يسمعك يسمعكم ما بيركي بولا انا وريدني ابدي عدي خدا لها وري لها قبر لي ورب دي تحيش ترى تزنقا خاطرم كتدقس بس كاي وريدك غزات الشقيره غوس حوي بيت غزاخ تغزاخ بايت بلت تخارخوا لي غزاي مطعمات وانا غزا اندي مسو غزاخ اندي عمات حق زربات عمات ني ربع جقن هي اتا غزا دلله خطا مغوس وصايني يميلو مني وصايلو ما درق يلو ما يقولون حق زربات درق يلو موصاي يقولون كن اتي وي يبلوما خاب عليه دفافي نواني يوم كن ابتاف دقب من لو نغرك واو صاحب له خدا مو تخون كاسخ غزا تدلله انت تعرفتنا وي انت يرداك عندي انت قرب بي يلن شربيل يلن نو وا غري وسكو شربيل دامليو جنسي تقوتهم كما يمثل يتوغل كاري هو نص اندي دا خفين دول دا سكو يخفين دول تمصواغو كو يخفين دول تمطاسبي تخاغل عبيسا تخون اندو حتى تنع وا تاما غوس ترد تخون كا قدار دانا اندزوم دلالو تنفاسي امليقوم اسمرا ملئتي ابي دي بكو حس دي بي اخريها خيدي ودايف كيدي ما جوت كيدي كزماندا كل اسمرا بيتوت يلا ግን بجكا ጌስት ሃውስ ገዛዝ ባሊ ጌስት ሃውስ ዲው ጎስት ሃውስ ምርዳ ያቢን ብለ ግሬ እንግሊዝ براوي عندبت كوين النمبر حق خني حاجس اذا غزاو تزخللكايوسي بدلالو دي خاخت دلالو ما باي لي كريكا بري دلالاي كفل دلالاي نقص دلالاي يعني دلالاي طلع عمل يا دلالاي كل دلالاي ما دلالاي طلع دلالو يتمن برهي يتمن بري دلالو سمن ديم دا سماي سقيلو مودلو واغا نتواغا انت موغوس حول دفري دومسي انت غزا يري خم ببات مسل غزا نوري حسي عسشواتش عربيت عسشواتش نايكلت عامت كفل يوم قبل خلي 4 عامت حدا ورب انتاي دي سمع زي كنتات ناي غزا خرايا بكل عالم انديو كبيت كن ابير تراستي بدلالات راي زخون زلوسي بتحد وغن كبد بلايو توم ناي ايتي كيلاتات ابير ترازلهم نسبح نغون صبغ بيزنس كونو كميو دارغا مبزحتو غزا ناي غزا خرايا بزمعبو العالم بويب سايت يزغبر سلازي نتناي دلالا سراح بانترنت غيركم كتسغاغرو اوف كورس نحجي كون نصبح كن حدا كابت كغبر زلو قداماي نسيو سلازي ويب سايتات عبيت تهانيصوم اتغزاو تابو كصحفلو زخل مغنياتو اب مبزحت غزيا كمز عينت دلاين اكاراين تخراين سلازي رخبو دلالاي زياده يزربح ناي دلالو شقدما نتعدد قطبا كل زي ديستورتيز قبرو سلازي ناي بحكي قرب تسميعات النزيا تزبي بخمزي كشجر كم زغل بزخونه انا ناي دلالو قداي سلازل علي وبزي دلالاي بفلاي اكم علاقات نحري قربن طلبن صبغ انت زي اللي دلالاي مفتوت يزركب نالو مارس ابز خدي لايك قبرو شير قبرو يتومن حسابكم قدفنا بالكم مزياده رفقتكم